ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ኣብዛ ናይ ኣዱ ዝኾነ ቮካብላሪ ኢና ነጽንዕ ዘለና። እምበኣር ሎማዓንቲ ዝሓለፈ ሰሙን ኣብ ፓርት 2 ነርና፣ ሎሚ ኸዓ ኣብዛ ፓርት 3 ኣለና ማለት እዩ። ክሊክ ንግበር ኣብኣ። ናይ ሎማዓንቲ ቮካብላሪ ብሓደ ክንርእየና እንታይ ምዃነን ኣጠቓቕምኡ። ባይዘወይ ኩሉ ግዜ ከም ተመሳሳሊ እዩ። በዛ መንጽር ካርት፣ ኣፕሮንድ፣ ኣሶሲዬ ብሰለስቲአን መልክዕ ክተጽንዕዎ ፈትኑ። በቲ ንዓኹም ዝተመሓየሸኩም ሓንሳብ ርኢና ምስ ወዳእና ኸዓ ናብ ቴስት ክትገብሮ ክትፍትኑ እዮም። ኦኬ፣ ናይ ሎማዓንቲ እምበኣር ካብ 21 ክሳብ 30 እየን ዘለዋ ናይዛ ሰሙን እዚኣ። ምግዛእ፣ ምግዛእ እንታይ ማለት እዩ? ኣሽቴ ማለት እዩ። ኣሽቴ ክነዳምፅ እንድሕር ደሊና ከዓኒ ኣብዚኣ መፂኹም ክሊክ ትገብርዋ። ኣሽቴ። እንድሕር ደኣ በርቲዓትና እታ ቃል ካብዘን 10 ቃላት ነፍሲ ወከፈን ብምሉእ ሓሳባት ስለ ዝተሰነየ ከዓኒ 20 ሊን ማለት እዩ፣ 20 ላይን። ካብ ኩለን ሓንቲ እንድሕር ደኣ ተሸግረና ሃላ ከዓ ፋቮሬት ንበላ። ፋቮሬት እንድሕር ደኣ ኢልናያ ኣብዚ ቅድሚት መፂኣ ኣላ ማለት እዩ። ብላዕሊ፣ ኣብ ላዕሊ እተን ፋቮሬት እተን ዝኸበራና ኣብ ላዕሊ ኣለዋ ማለት እዩ። እተን ንሕና ዝፈተናዮ ማለት እዩ። እንተዘይኮይኑ ሎሚ ይገድሰና እዩ፣ ክንከይድ ኢና። ምግዛእ ማለት ናቱ ኣበየናይ ኩነታት ከም ተጠቀምናሉ ምርኣይ። T'achètes un nouveau sac። እምበኣርከስ ሓድሽ መትሓዚ ገዚኡ፣ ገዚእካ እዩ። ባይዘወይ ቱ እንድሕር ደኣ ኢልናዮ ንስኻ ማለት እዩ። ገዚእካ ክንዲ ገዚኡስ ገዚእካ እያ ትኸውን ትግባእ። ክንቀይራ ኢና። ገዚእካ። ኦኬ፣ እንድሕር ደኣ ቀጺልና ቮካብላርና፣ ኣፖርቴ ማለት ሒዝካ ምምጻእ ማለት እዩ። ሒዝካ ምምጻእ ኣፖርቴ ማለት እዩ። J'apporte du chocolat፣ ሽኮላ ሒዘ ክመጽእ እየ ይብለና ኣሎ ማለት እዩ። እቲ ሙሉእ ሓሳባት ናቱ። ደሲኔ እንታይ ማለት እዩ? ምስኣል ማለት እዩ። እታ ቆልዓ ገዛ ትስእል። La fille dessine sa maison። ክንሰምዖ ንኽእል ኢና ኣብ ነፍሲ ወከፍ። ዋላ ብኸምዚ መልክዕ ክንሰምዖ ንኽእል ኢና። ኣብዚኣ መፂና ክሊክ እንድሕር ደኣ ጌርና እቲ ፕሮናውንሳሲዮን ንሱ እዩ እቲ ቀንዲ ገዳሲ። ቮካብላሪ ምፍላጥ ጥራይ ዘይኮነ ምጽሓፍ ክንፈልጦ ኣለና ከይተጋገና ሌተር። እንደገና ከዓ ምድማፅ ክንክእሎ ኣለና። ምክንያቱ ንሱ እዩ እቲ ቀንዲ ዕላማ። ምጽሓፍን ኮሚኒኬሽን ክንገብር ከለና ኣብ ሰለስተ ነገር እዩ። ኣንቢብና ክርዳእና ክኽእል ኣለዎ፣ ጽሒፍና ክነረድእ ክንክእል ኣለና፣ ከምኡ እውን ተዛሪብና ክነረድእ ኣለና። ብኸምኡ ኢና እቲ ፕሮናውንሳሲዮን ኣብዚ ኣሎ። ኦኬ፣ መበል 24 ምንጋር ማለት እዩ። ምንጋር ከዓ እንታይ ማለት እዩ? ራኮንቴ። ዝኾነ ነገር ሂስትሪ ክንነግር ንኽእል ኢና። ታሪኽ ጥራይ ዘይኮነ ዋላ እውን ዝረኣናዮ ዝኾነ ነገር ክንነግር ከለና ምስ ክንዕልል ከለናስ ምንጋር ማለት እዩ ራኮንቴ። መምህር ታሪኽ ትነግር። La prof raconte une histoire። ሞንትሪ ምርኣይ ማለት እዩ። ክነመልክት ከለና ንዝኾነ ነገር ወይ ድማ ኤክስፕላኔሽን እንዳሃብና ክነመልክት ከለና። ኣብዚ ንኣብነት እንታይ እያ ኣብነት? Nous montrons le tableau noir። እቲ ጸሊም ቴብል፣ ታብሎ ማለት እቲ ጣውላ ማለት እዩ። ጣውላ ግን እቲ ከምዚ ሰሌዳ ምሻ ኣሎ፣ ንሱ እዩ። ናብቲ ጸሊም ቅብኣ ነመልክት ኣለና። ናብቲ ቅብኣ ማለት እዩ ባይዘወይ። ኮምፕሌቴ ከዓኒ ምምላእ ዝኾነ ነገር፣ ንኣብነት እንድሕር ዘይወዳእናዮ ዕዮ ሃልዩ ኮምፕሌቴ ትገብር፣ ትምልኦ ማለት እዩ። ዝኾነ ነገር ጀሚርና ጠጠው ዘበልናዮ ኮምፕሌቴ ንገብሮ፣ ንምልኦ። ተምሃራይ ኣብ ርቡዕ ሕንጻጽ ይመልእ ኣብቲ ናቱ ታብሎ። ታብሎ ከዓኒ ኤክስኤል እንድሕር ደኣ ርኢኹሞ ታብሎ ኣሎ። ኣብኡ ሕጂ ዝኾነ ነገር ክንመልእ ንኽእል ኢና። L'étudiant complète le tableau። ኣብቲ ናቱ እቲ ቴብል እዩ እቲ ርቡዕ ሕንጻጽ ኮይኑ ዘሎ። ሱሉኜ ምስማር ማለት እዩ። ምስማር እሳታ ትኽክል ቃል እያ። ካልእ ምድንጓይ ኣየድልያን እዩ። Il souligne le mot en rouge። ነቲ ቃልሲ ብቐይሕ ሕብሪ ተስምረሉ ኣላ። ኮምፕሮንድ ምርዳእ ማለት እዩ። Je ne comprends pas la question፣ ኣይተረዳእንን እታ ሕቶ። እንተዘይኮይኑ ከዓኒ je n'ai pas compris l'exercice፣ እቲ ዕዮስ ኣይተረዳእንን። ኤክስፕሊኬ ምግላጽ ማለት እዩ። ሳያታ ዝበለጸት ቃል ኣብ ትግርኛ ክረኽባ ትኽእል። Le prof explique l'exercice፣ እቲ መምህርሲ እቲ ዕዮ ይገልጽ ኣሎ። እዚ ንገብሮ ዘለና እዩ ባይዘወይ፣ ንገልጾ ኣለና ነቲ ቮካብላሪ ሓደ ብሓደ ብመንጽር ናበይናይ ከም ዝዓለመ ንምንታይ ዘመልክት። ምክንያቱ ብርግጽ እቲ ብፈረንጂ ክንርድኦ ዝደለኽዎ ቃልሲ ብትግርኛ ንዕኡ ልክዕ ዝመስል ክረክብ ዘይክእል ስለ ዝኾንኩ፣ ንምንታይ ዕላማ እዩ ወይ ድማ ናበይናይ መልክዕ እዩ ኣብዚ ዘሎ ክርዳእና ኢለ እየ። ንኣብነት ኤክስፕሊኬ ምግላጽ ማለት እዩ። ዝኾነ ነገር ንገልጽ ኢና፣ ዕዮ ንገልጽ፣ ኤክሰርሳይስ ንገልጽ፣ ደቂ ሰባት ንገልጽ፣ ስራሕና ንገልጽ፣ ኤትሰትራ። ኤክስፕሊኬ ምግላጽ ማለት እዩ። La prof explique l'exercice፣ እታ መምህር እቲ ዕዮ ትገልጽ ኣላ። ኤሜ ወይ ድማ ኣዶሬ ከዓኒ ምፍታው ማለት እዩ። ዝኾነ ነገር ሰብ ክንፈቱ ንኽእል፣ ኦብጀክት ዝኾነ ኣቕሓ ክንፈቱ ንኽእል፣ መኪና፣ ሳይክል፣ ኤትሰትራ፣ ዝኾነ ነገርስ ክንፈቱ ንኽእል ኢና። ኣብዚ ንኣብነት እንታይ እቲ ሓሳብ? Klaus aime sa femme። ክላውስ ሓደ ወዲ ተባዕታይ እዩ፣ ንሰበይቱ ይፈትዋ እዩ። እዚ ሕጂ ደቂ ሰባት ወይ ድማ ንበዓልቲ ሓዳርና ክንፈቱ ከለና ማለት እዩ። ወዲ ነይሩ፣ ጓል ነይራ ተትኸውን ከዓኒ ክላውስ፣ ንኣብነት ክላውስ ትበሃል ጓል ኣላ ንበል። Em son mari። Sa femme እታ ሰበይቱ፣ son mari ከዓ እቲ ሰብኣያ። እሱ ይኮነን ዕላማና ባይ ዘ ወይ፣ እቲ aimé ወይ ድማ adoré ድብል ደሎ ኣብ ማእከል ደሎ ቮካብላሪ ክነጽንዖ እዩ ዕላማና። ባርከስ ሕጂ ንዕኡ ክንሰምዖ ተደሊና ከም ኩሉ ግዜ ከዓ ኣይትረስዕዎ እቲ ፕሮናውንሳስዮን ክሊክ ንገብር። ዋላ ክላውስ aime sa femme። እምበር ናይ ሎሚ ቮካብላርና እዚአን ይመስላ፣ ካብ 21 ክሳብ 30። ንዐን በዘን ሰለስተ መልክዕ ክትመሃርወን ፈትኑ፣ ክተጽንዕወን። ብካርት መልክዕ፣ ብ apprendre ብሰሌክሽን፣ ብ associer ብምዝማድ ወይ ድማ ብምምራጽ፣ እንደገና ከዓኒ ሰሌክሽን ብምግባር፣ ከምቲ ኣብቲ መጀመርታ ፕረዘንቴሽን ዝረኣኹሞ፣ ነቶም ሃንደበት ኣብዚ ዝመጻኹም ናብታ ቀዳመይቲ ክላስ ተመለሱ። ምኽንያቱ ኣብኡ መግለጺ ከመይ ጌርና ንጥቀመሉ ናይ ኪዝለት ስለ ዘሎ። ሓንሳብ ምስ ወዳእኩም ቴስት ግበሩ። ቴስት ከዓኒ ተገደደስ ካብ ክልተ ንላዕሊ ክትጋገዩ የብልኩምን። እዚ ማለት ትሕቲ 18 ነጥብስ ክተምጽኡ የብልኩምን። ምኽንያቱ እንተዘይኮይኑ ደጊምኩም ኣጽንዕዎ፣ ቴስት እንደገና ግበሩ ማለት እዩ። ንሎሚ ኣብዚኣ ኣኽለና፣ ናይ ሎሚ ክላስ ኣብዚኣ ኣኽለና። ኣብ ዝመጽእ ፓርቲ 4 ክንርኢ ኢና፣ ፓርቲ 4።